أبناي قويا وددر كم زلخا إيماجين جبر كندن قدمت قدسخا متمات جن نتوم كالات قويتي أب مقومات تتسميت خالخا نبل وينتوم أبقون نايتم ودادر حنصات زحام يزلوه تسمع ويمزوم نفع قوياي كم زيكون كاز زاربوخا أب كتع تأتو دحريون تايا قاتم نستخات السعر هيوت دما لكع بخمزة قبابيات سرح إذا نبر الله زلنا علم بأقل بوخا زسرقو نقرات استملأت مراخب بوزهان طقم زي بلوم كتعات قزيخاب متفاق مقرات زخونو سبات أبزحكا أبتوم كاب قطتركا وزاء زخونو نقرات أبتو تكرولو كاب علاماتاتكا أرحيك كاشتت كتبليخا عاوت نابتوم نحنقولهم سنة مقبار زمهرون نامن قدوم زتكرون يزمت أقل بوخا زسرقو نقرات أب كل يوم زلو بستفلا لي نقرات دما يمتسو حنساب نأشتو زي قودو ازموسلو زرربات أبيلهم يمتسو هلا جزي بخم ناي سبات أبلو عليها أمنت زي بلوم ترتر يمتسو بتحكي سبات كل جزي قل زبلو ونقر اللووميو تناتهم زبلو وقن بسنات كعجا ولا حنت متأسسار يبلومن أبكندي من بزعبا خان تايلو تقوامت نزا حيلزي نابولك أو عبيتا قنعايو كلتاتكا معبل التحساسبا خا بلحخا نبتزبل أنسخا قدسخا عبا نعينتخا نابناي جزاء رأسخا معبالة كم زقنا عانتا غيركا بمعركن داي فتنة كم تعبي كتقرميخا ولوصات سبات أمرئيت جزي عايت فونيو أب علاماتاتهم يتكرو عاوتهم كزارب يقدفوه نعخا لومي قلبخا زسرق زلو نقر انتايو جزيخا كتدفعلو زي قبا كانتا زي خوينو قدفو فوكس قبر جمر كايا بقبع حز ناب قدميت قدسكا مقعاز دما أي تقوارت متعيخا أبتلوم مزلكا ديسبلين يزمركس كل جزي أب زي ملكو تخان كتقواتاترهم زي تخل النقرات إدكا أب تأتولو اتمتعيخا كتهانصلو زقبا أكا كبر زخوانا جزيخا إيخا تتفق زلخا كم تقدمنا زبلنايو أقال بوخا زسرقو نقرات بستفلاليو من قديهم زمتو أونلاين حميتات تقم زي بلوم كتعات كلهم حدا زم مساسل نقر اللوم أتوكرخا يسرقو أب هيوتكا زخوانا يخون واقع زي وسخو أب قلبو تاخوي نقلس بزعبخا انت رأي يزارب اللو قدفو يزارب ناتاتهم حسابات أب العليخا قزاك رايا خفل الكان متعيخا ون أي هانسقنيو كلو أب كبابيخا زكايد زلو وقعات تساتفو لكا مالت هيكونن عقوتات سبات قزا رأسهم نخالوت نمرققات قزي عايت فونيو أب كندو ملوء حيلم ناب علاماتاتهم يقنعو وطيئتهم كزارب دما يقدفوه حدا كابناي عاوت مسترات أبناي قزا رأسخا عيو متكواريو نسخا ناي كل سبت أقام كتفتح يكون كان توليدكا أبناي قزا رأسخا من قدي انتا أتوكيركا سلام النصورنتن يخا تركب أبزمت نقزا رأسخا أبنى علامة زي تقم نقر تتحيزا مسترخبا نقزا رأسخا كمز بمبال حدت إزي نخعبي يحجزن نديو ولاس قلبي يسرق نقر ترايو كم أنت خوينو كابور حقمو نقدميت مسوقا مقتصل اتزلكا وشت أو حيلي كم ناي موبايل كاباتري غير كحسبو بقبو أنت تتقيم كالو نمولو يتصنح أبسي تقم نقر أنت تتقيم كالو جن بأقو يودا حنقول كان أكلات كان حد دروت سخانة إنرجي زلوه سلازي أمن تايتوفرو تتنقق كلهم توصلهم سقون تتات تصمدهم زرباتات وي باترخاي ملقو وي باترخاي ودقو اتمرجع ناتكاي نعبيد دي خاك تقوملوس والاس أبزي تقمكا نقر كتقفق تقبرو تمارر ساعتات تتفق تدا أخونكا أب كندي نام مفتحتات ناب تقامات قدسكا تتكر نتناي بحقي أقداس نقر زغون زخوانا يكون ترف يبلكا هيوت نتوم نحايلهم أبواغان عبيتن ممزع زوفرو ويات أما تخفل عوتات سبات نحايلهم يكلاخلو اليوم أبوت أي تاوان زخونو لمدتات وفري قبرو زخونا يكون نتناتاتهم زلعالة ترقم زي قلقل دما يقدفوهم عبيت نقرات كتبت سحتر ليخا قزيخا معاراريخا أفتهم أقدست نقرات متكار كتمهار لك نتنع أخذ حاشا سبز قبركا قدام النتهاب نتي ندحري تسعبكا دما بأنصارو اسكا قال حتتاتك حتىك نجزء رأسخا بغن عنام اللي سلا حيلخا نابئي زخيد زلو ولبونا دا تطفؤ اللخا مبزحتو إجزي اتوم رقق زبولو دمصم وزوح زي سمع عسابات اتوم حقوسات سبات مخانم استوعل كادو تفلت اتم مغنيات
ነቲ ናታቶም ሰላም ስለ ዝከላኸሉሉ እዮም። ሓጎስ ኣብ ጫውጫው ሕሜታ ህቡብነት ከም ዘይርከብ ዝርድኡ እዮም። ንሱ ኣብ ውልቃዊ ዕቤት እዩ ዝርከብ። ኣብ ናትካ ጉዳይ ጥራይ እንተኣተኲርካ ኣገዳሲ ዘይኮነ ጭንቀት ጥቕሚ ዘይብሉ ግጭትን ኢኻ ተቐሪ። ሰላም ፀገማት ምእላይ ጥራይ ኣይኮነን፣ ብስጭት ከዓቢ ቦታ ዘይብሉ ዓይነት ህይወት ምህናፅ እውን እዩ። ኩሉ ህይወትካ ምስ ካልኦት ሼር ክትገብሮ ኣለካ ማለት ኣይኮነን። ናትካ ፕላን መሰናኽናት ስዒቡ ዝመፅእ ምንቅስቓስካ ከም ፕራይቬት ሓዞ። ሰባት ብዙሕ ምስ ዘይፈልጡ ህይወትካ ዝለመፀ እዩ ዝኸውን። ገለ ሰባት ኣለዉ ጉዳይካ ክፈልጡ ዝደልዩ ኣንጻርካ ምንታን ክጥቀምሉ። ገሊኦም ብኣኻስቲ ሓጎስ ይመስሉ፣ ብምስጢር ግን ንውድቀትካ ይሰርሑ። ጉዳያትካ ንደገ ብዘይምቅላዕ ናይ መንገድኻ ቁፅፅር ትሕዝን፣ ሕልምታትካ ድማ ካብ ኣላታውነት ትከላኸል። ካልእ ድማ ፕራይቬሲ ሓርነት እዩ ዝህብ። ናትካ ቀፂሉ ዝስዕብ ስቴፕ ዋላ ሓደ ሰብ ምስ ዘይፈልጦ ብዘይ ዝኾነ ይኹን ደጋዊ ፀቕትን ናይ ካልኦት ፍርደን ኢኻ ትጓዓዝ። ብናይ ገዛእ ርእስኻ ፍጥነት ተዓቢ፣ ምስ ዕላማታትካ ዝስማዕምዑ ውሳነታት ትወስድ፣ ዘየድልዩ ምውድዳራት ድማ ተወግድ። ሓደ ግዜ እቶም ብሉፃት ኣጋጣሚታት ኣብ ህይወት ብስቕታ እዮም ዘጋጥሙ። ካብቲ ህዝባዊ መድረኽ ብምርሓቕ ፕራይቬት ኩን፣ ሰላማዊ ኩን። ህይወት ፃማኻ ክትከፍለካ ክትዕዘብ ኢኻ። ሓይልኻ ናብ ቁኑዕ ማእዝን ኣቕንዕ፣ ኣንኬልካ ብግቡእ ምረፅ። ዘክር፣ ሰላም ማለት ኮንፍሊክት ዘይምህላው ማለት ኣይኮነን። እንታይ ደኣ ህላውነት ናይ ፍስሓ ንጹርነት ትርጉምን እዩ። ሓደ ለባም ሰብ መዓስ ይዛረብ መዓስ ስቕ ይብል ዝፈልጥ እዩ። ኣብ ዝካየድ ኩሉ ክትዓት ክትምልሰለካ ማለት ኣይኮነን። ኩሉ ዝቐርብ ሕቶ መልሲ ይግብኦ ማለት እውን ኣይኮነን። ስቕታ ሓይሊ እዩ። ኣብቶም ናይ ስቕታ ግዜ እዩ ንጹርነት ዝመጽእ። ዝሓሸ ውሳነታት ክትውስን ይኽእለካ። ኣዝዮም ብዙሓት ሰባት ኣብቲ ነዊሕ ጉዕዞ ብዙሕ ኣገደስቲ ዘይኮኑ ነገራት ክከላኸሉ ሓይሊ የጥፉ። ንምንታይ ኢኻ ኣብቶም ንዕቤትካ ወላ ሓንቲ ተራ ዘይብሎም ነገራት ትንፋስካ ትመልቕ ዘለኻ? ኣስተውዒልካ ዶ ትፈልጥ እዞም ብዙሕ ዝዛረቡ ሰባት ድሒሮም ዘጣዕስዎም ነገራት ከም ዝብሉ ዝወፁ ቃላት ክትምልሶም ኣይትኽእልን ኢኻ። እቶም ብጽሞና ሰሚዖም ብዕምቆት ዝርድኡ ፍልጠት ልቦናን ርድኢትን ይውስኹ። ካልኦት ዘይረእይዎን ዕድላት ይርዩ። ስቕታ ትመርፅ እንተኾንካ ሰባት ኣትሒቶም ክርኢኻ ይኽእሉ እዮም። እቲ ረብሓ ግን ንሱ እዩ። ስቕታኻ ክግምቱ ይገብሮም፣ ተግባራትካ ድማ ዋጋኻ ይረጋግፅ። ንኹሉ ሰብ ክትገልጸሉ ኣለካ ማለት ኣይኮነን። ውፅኢታትካ መልሲ ክኾኑ ግደፎም። ኣብ ስቕታ ኣዝዩ ዓብዪ ዝኾነ ሓይሊ እዩ ዘሎ። ስለዚ ከምዚ ዝተዓዘብናዮ ስቕታ ድኽመት ዘይኮነስ ሓደ በሊሕ ዝኾነ ስትራቴጂ እዩ። ኣገዳሲ እንተኾይኑ ተዛርብ፣ መብዛሕትኡ ግዜ ይስማዕ። ኣብዚ ጫውጫው ዝበዝሐ ዓለም ንስኻ እቲ ዝሰምዕን ዝመሃርን ኩን። ናይ ስቕታ ሓይሊ ዝውንን ኣብ ሓደ ማራቶን ክትጎይ ኢማጅን ግበሮ። ንገዛእ ርእስኻ ከም ሓደ ሻምፒዮን ብጠርዚ ዓቕምኻ ትጎይ። ኣጋጣሚ ንቕድሚት ገጽካ ኣርሒቕካ ቁልሕ ትብል እሞ ካልእ ጎያይ ትርኢ። ራዕዲ ይስማዓካ። ካባይ ንላዕሊ ዝፈጠኑ እዮም። ንኩሉ ድማ ኣብ ምልክት ሕቶ ክትእትዎ ትጅምር። ንገዛእ ርእስኻ ዝገበርካዮ ትሬኒንግ ለቢስካዮ ዘለኻ ጫማ እቲ ቅድሜኻ ዘሎ 10 ደቂቕ ቀዲምካ ጀሚሩ እንተኾነኸ ንስኻ ዝሓለፈ ወርሒ ጀሚርካ፣ ንሳቶም ግን ንዓመታት ትሬኒንግ ዝገበሩ እንተኾኑኸ እቲ ዝበለፀ ኣሰልጣንን ቀረባትን እንተለዎምከ ህይወት ኩሉ ሰብ ብማዕረ ኣብ ሓደ ግዜ ዝጅመረላ ውድድር ኣይኮነትን። ብሓደ ዓይነት ቀረባት ንገዛእ ርእስኻ ምስ ካልኦት እንተ ኣወዳዲርካያ ወይ ከም ሓደ ውዱቕ ኮይኑ ክስማዓካ እዩ ወይ ድማ ልዕሊ ካልኦት ፀብለል ዝበልካ ኮይኑ ይስማዓካ እሞ ትዕቢትካ ሰማይ ይበፅሕ። ክልቲኦም ኣዝዮም ክፉኣት መሓልኻታት እዮም። ኣብ ክንዲ ናይ ካልኦት ሰባት ህይወት ከም ሪያሊቲ ቲቪ ሾው ምርኣይ ኣብ ናይ ባዕልኻ መንገዲ ኣተኩር። እቲ እንኮ መወዳድርትኻ እቲ ትማሊ ዝነበርካዮ ንስኻ እዩ። ዕቤትካ ተቆፃፀሮ፣ መምሕያሻት ፍጠር። ንህይወትካ ምስ ካልኦት ንምውድዳር ግዜ እስካብ ትስእን መሳጢት ግበራ። ምስ ካልኦት ምውድዳር ውልቃዊ ዕቤት ዝሃንጾ ደስታ እዩ ዝሰርቕ። ኣብ መስመርካ ጽናዕ። ኩሉ ስጉምቲ ናይቲ ጉዕዞ ኣስተማቕሮ። ኣስተውዒልካ ዶ ትፈልጥ ኩሉ ግዜ እቶም ብዛዕባ ሕማቕ ዕድል ዘማረሩ ሰባት ሕማቕ ዕድል ዝስሕቡ እዮም ዝመስሉ። እቶም ኩሉ ግዜ ኣብ ገዛእ ርእሶም ዝሰርሑ ኣወንታውያን ትኩራት ግን ዕድላት ዝስሕቡ እዮም ዝመስሉ። ልክዕ ከም ማግኔት። እዚ ዝኾነሉ ምኽንያት እቲ ፎከስ ትገብረሉ ነገር ስለ ዝዓቢ እዩ።
ብዛዕባ ዝወደቆ ክትሓሚ ኩሉ ግዜኻ ተጥፍኦ ድሕን ኮንካ እዞም ኣብ ከባቢኻ ዘለዉ ዕድላት ኣይክትሪኦምን ኢኻ ኣንቢብካ ተማሂርካ ገዛእ ርእስኻ ዓቢኻ ግን ቅድሚ ሕጂ ርኢኻዮም ዘይትፈልጥ ማዕጾታት ክኽፈቱ እዮም ዓወት ደሊኻ ጉዳይካ ግበር ኣብ ክንዲ ኣብ ናይ ካልኦት ሰባት ህይወት ስክሮል ትገብር ኣብ መጽሓፍቲ ስክሮል ግበር ዕውታት ሰባት ኣብ ኮመንት ሴክሽን ክካትዑ ወይ ሕሜታት ክዝርግሑ ርኢኻ ትፈልጥ ዲኻ ኖ ገንዘብ ክእትቡ ዋጋ ክህቡ ቢዚ ስለ ዝኾኑ ዕውታት ሰባት ኮፍ ኢሎም ናይ ካልኦት ሰባት ዓወታት ኣይመራመሩን እዮም ኣብ ናይ ገዛእ ርእሶም ዕላማታት የተክሩ ናቶም ነጥቢ ንኻልኦት ዘይገድሶም ሰባት ንከረጋግጹ ኣይፍትኑን እዮም ብዛዕባ ዝሕሰብ ዓወት ካብ ሕብረተሰብ ምርግጋጽ ዘድልዮ ነይሩ እንተዝኸውን ኩሉ ብዚ ኢንተርኔት ክጻረፍ ዝውዕል ዕውት ምኾነ ነይሩ ኣብ ክንዲ ኦንላይን ክካትዑ ዝውዕሉ ዕውታት ሰባት ሓደሽቲ ውዕላት ይፍርሙ ሓደሽቲ ክእለታት ይመሃሩ ሃብቶም ድማ ይዕብዩ ሓይሊ ድሩት ምዃኑ ይርድኡ እዮም ኣብ ኣሉታውነት ምጥፋእ ድማ ልክዕ ከም ገንዘብ ናብ ሓዊ ምድርባይ እዩ እቲ ክትገብሮ ዘለካ ካልኦት ሰባት ብዛዕባኡ እንታይ ይብሉ ብዘይገድስ ዕላማኻ ምትኳር ዕውት ክትከውን ተደሊኻ ከም ዕውታት ሰባት ኣክት ግበር ኣብ ገዛእ ርእስኻ ወፍሪ ግበር ኣብ ብሕታውነት ስራሕ እሞ እቶም ዝበፅሕካዮም ነገራት ድምፂ ክገብሩ ግደፎም ኣብ ክንዲ ሓለፍቲ መንገዲ ክትእምን ትፍትን ንገዛእ ርእስኻ የእምን ካልኦት ክዕዘቡን ክፈርዱን ግዜ ከጥፍኡን ከለዉ እቲ ዝዕዘብዎ ንስኻ ኩን መብዛሕትኡ ባእስታት ዘጋጥም ሰባት ኣብ ናቶም መስመር ስለ ዘይጸንዑ እዮም ኣብ ሃይወይ መኪና ክዝውር ኢማጅን ግበሮ ናብ ናይ ካልኦት ሰባት መስመር እንተኣቲኻ ሓደጋ ይጋጥም ሕንፍሽፍሽ ድማ ይፍጠር ኣተኩረኻ ኣብ ካልኦት ሰባት እንተኾይን ድማ ልክዕ ከምኡ እስከ ብዛዕባ እዚ ቁሩብ ሕሰብ ምስ ክሰምዓካ ዘይደላ ዓይነት ሰብ ምክታዕ ዝኾነ ዝልውጦ ነገር ኣሎ ድዩ ኖ እዩ ትመልሲ መብዛሕትኦም ግርጭታት ሓይልኻ ዝውሕጡ ቤተ ማእሰርቲ ጥራይ እዮም ናብቲ ዕላማኻ ገጽ ከይትኸይድ ኣቓልቦኻ ይሰርቁ ኩሉ ዘጠቃዓልካ ዘሎ ዝመስል ክትዕወት ይደለይካ ማለት ኣይኮነን ገሊኦም ንውድቀትካ እዮም ዝጽበዩ ዘለዉ ስለዚ ኢኻ ብስቕታ ክትጓዓዝ ዘለካ ኩሉ ፕላንካ ኣብ ኣደባባይ ከተጋውሐለካ ማለት ኣይኮነን ብስቕታ ተጓዓዝ ውጥንካ ኣውልካ ኣብ ተጋውሐሉ ዘየድሊ ኣወንታውነት ጥርጥርን ክትስሕብ ኢኻ ስለዚ ስለምንታይ ካልኦት ካብ መስመርካ ክወፁኻ ዕድል ትህብ ጠመተ ክትረክብ ኢልካ ምጽዓር ኣቋርጽ ዝግባኣካ ስራሕ ጥራይ ግበር ሰባት ነታ ኣብ ዘየድልዮ ጠብሎቕ ዘይብል ሰብ ይኽብርዎ እዮም ኣብ ዝምድና ምስ ደቂ ሰባት ደረታት ኣዝዮም ኣገደስቲ እዮም ብዛዕባ ካልኦት ክትፈልጥ ብዙሕ ኣይትጻዕር ኣብ ገዛእ ርእስኻ ተኩር ኣብ ገዛእ ርእስኻ ብምዕባል ዘተኮርካ እንተደኣ ኮንካ ንኻልኦት እውን ዋጋ ዘለካ ኢኻ ትኸውን ኣዘራርባኻ ዝሓሸ ይኸውን ናይ ካልኦት ሰባት ቦታ ተኸብር ሰባት ብሓደ ርእሰ ተኣማንነት ዕቤት ሓርነት ዘንጸባርቕ ሰብ ይሰሓቡ እዮም ዝሓሸ ዝምድናታት ደሊኻ እቲ ዝበለጸ ንስኻ ኣብ ምዃን ስራሕ